ሻሎም ሻሎም ቅዱሳት ኣሕዋትን ኣሓትን ኩላትኩም ብሓባር እንኳዕ ደሓን መጻእኩም ናብ ባህሪ ኣምላኽ ዩትዩብ ቻነል። እዚ እቲ ኩሉ ግዜ ኣብ ሰሙን ሓደ ግዜ ሰንበት ሰንበት ሰዓት 2:30 ኣቆጻጽራ ጀርመን ዝፍኖ መደባት ካብ ባህሪ ኣምላኽ ዩትዩብ ቻነል እዩ። ናይ ሎማዓንቲ ትምህርትና ወይ ድማ ኣርእስቲ ናይ ትምህርትና መንግስቲ ኣምላኽ መኣስ፣ ኣበይ፣ ከመይ እዩ ዝብል ማለት እዩ። ኣዝዩ ኣገዳሲ ትምህርትን ብዙሓት ሰባት ዝተፈላለዩ ዓይነት ርእይቶን ርድኢትን ዘለዎም ትምህርቲ እዩ ማለት እዩ። እቲ ቴማ፣ እቲ ርእስቲ ማለት እዩ። ስለዚ ነዚ ናይ ሎማዓንቲ ዝቐርብ ኣርእስቲ ዝመሓለፍ እውን ትምህርቲ ብግቡእ ብጽሞና ክትከታተልዎ ብኽብሪ ዕድመኩም። ነዚ ትምህርቲ ምስ ሰማዕኩም ድማ ኣብ መወዳእታ ሕቶ ወይ ርእይቶ ምስ ዝህልወኩም ሕቶኹም ርእይቶኹም ንኽትጽሕፉ እውን ኣተባብዓኩም ማለት እዩ። ክብሪ ንኣምላኽ ይኹን፣ የሱስ ጎይታ እዩ። ስለዚ ናብ ትምህርትና ክንሓልፍ። መንግስቲ ኣምላኽ ወይ ድማ መንግስቲ ሰማይ ጎይታ ክዛረብ ከሎ፣ ክምህር ከሎ ከምዚ ትመስል ይብል ነይሩ። ሕጂ እቲ ናይ ጎይታ ከምዚ ትመስል ዝብሎ ነበረ ኣብ ቀጻሊ ክንሪኦ ኢና። ሕጂ ሰባት ግን ነቲ ጎይታ ከምዚ ትመስል ዝበሎ ከመይ እሶም ከ ይትርጉሞ ወይ ከመይ ትመስል ኢሎም የስተምህሩ ክንርኢ ኢና ማለት እዩ። ስለዚ ሰባት ዝብልዎ ገሊኦም እንታይ ይብሉ? ሰባት እንታይ ይብሉ ብዛዕባ መንግስቲ ኣምላኽ ኢና ፈለማ ክንርኢ፣ ድሕሪኡ ጎይታ ከመይ ይብል ብዛዕባ መንግስቲ ኣምላኽ ክንርኢ ኢና ማለት እዩ። ንኣብነት ቁጽሪ 1 ክንብሎ ማለት ገለ ሰባት ሓደ እንታይ ይብሉ? ጽቡቕ ቦታ ድሕሪ ሞት ዝርከብ ወይ ድሕሪ ሞት ዝብጻሕ ይብሉ ማለት እዩ። ስለዚ ሰማይ ከምዚ ፍሉይ ቦታ ኮይኑ ሰብ ምስ ሞተ ናብኡ ዝኸይድ ሰማይ እዩ ንሱ፣ ንስኻ ምስ ሞትካ ናብኡ ትኸይድ ኣብቲ ላዕሊ ኣሎ ማለት እዩ። ስለዚ ኣበይ እንተልካዮም ኣብ ላዕሊ ይብሉኻ ማለት እዩ። ስለዚ ከምዚ ኣብኡ ግን ጽቡቕ ቦታ እዩ፣ ከምዚ ብጣዕሚ ጽቡቕ ቦታ እዩ ይብሉ ማለት እዩ። ኣብኡ ምስ ከድካ ዝርከብ እቲ ገሊኦም ዝብልዎ እዮም ዘለኹ ኣነ። ከምዚ ዲዝኒላንድ ምሽ ይበሃል ኣሎ፣ ኩሉ ነገር ዘለዎ ኣብኡ ዘድልየካ ዘበለ ኩሉ ትረክብ። ከምኡ እዚ ግን መጽሓፍ ቅዱስ ብዙሕ ኣይድግፎን እዩ ማለት እዩ። ካልኦት ከኣ እንታይ ይብሉ? ካልኣይ ደረጃ ክንሰርዕ ማለት እዩ። ካልኣይ ከኣ ዝብሉ ሰባት ካልእ ዓይነት ርድኢት ዘለዎም ዝብሉ እንታይ ይብሉ? ካልኣይ ምምጻእ እዩ ይብሉ ማለት እዩ። ካልኣይ ምምጻእ ናይ ወይ ምጽኣት ማለት እዩ ይብሉ ማለት እዩ። ንሱ ከኣ እንታይ እዩ? ጎይታ ቀዳማይ እግሩ መጺኡ ነይሩ፣ ኣይተቐበልዎን። ድሕሪኡ ተመሊሱ፣ ተመሊሱ ክመጽእ እዩ ከይዱ ማለት እዩ። መጺኡ ቀዳማይ እግሩ ኣይተቐበልዎን፣ ከይዱ ከይዱ። እቲ ምኻድ ከመይ እዮም ዝርድእዎ ኣይፈልጥን፣ ግን ከይዱ ብሉ ጎይታ ማለት እዩ። ሽዑ ድሓር ክምለስ እዩ፣ ተመሊሱ ሽዑ መንግስቱ ክተክል እዩ ማለት እዩ። እዚ እቲ 1000 ዓመት ክነግስ እዩ ጎይታ ዝብልዎ ዘለዎም ርድኢት ሰባት ማለት እዩ። ካልእ ከኣ ገሊኦም ከኣ ሕጂ እዩ ዝብሉ። ስለዚ ሕጂ ስለ ዝኾነ ከኣ ነፍሳት ምርባሕ፣ ነፍሳት ክተምጽእ ኣለካ። ልክዕ ከምዚ ድምጺ ንምርካብ ዝግበር ሙግያ ኣሎ፣ ከምኡ እዮም ዝገብሮ ማለት እዩ። ማለት ናባኻ ሰብ ተምጽእ፣ ሰባት ኣባላት ተምጽእ ማለት እዩ። ሽዑ ኣባላት ናይታ ናትካ ዲኖሚኔሽን ተብዝሕ ማለት እዩ። ስለዚ ንሕና ክንድዚ ዲኖሚኔሽን ኣለና፣ ክንድዚ ጌርና ኣለና፣ ክንድዚ ጌርና ኣለና ይበሃል ማለት እዩ። ከምዚ ይፍርሙልካ ሰባት፣ ከም ሕጂ ፈርመለይ ገለ ይበሃል ማለት እዩ። ሰባት ተምጽእ ማለት እዩ። ክንድዚ ሰባት ተቐቢሎም፣ ክንድዚ ኮይኖም፣ ክንድዚ መጺኦም ናብ ጎይታ እንዳበልካ ጉያ ጉያ ትገብር ማለት እዩ። እዚ ሕጂ እቲ መንግስቲ ኣምላኽ ስለዚ ከምኡ ንገብር ኣለና ንሕና ብሎ። ናይ ነፍሳት ምርባሕ እቲ መንግስቲ ኣምላኽ ይብሉ ማለት እዩ። ካልኦት ከኣ ሕጂ ይብሉ፣ እሱ ከኣ እንታይ እዩ? እቲ ፎካስ ከኣ እንታይ? ደቀ መዛሙርቲ ምግባር። እቲ ደቀ መዛሙርቲ ምግባር ከኣ እንታይ እዩ? መጽሓፍ ቅዱስ መጽናዕቲ ትገብር ማለት እዩ። ባይብል ስታዲ ይበሃል፣ ገሊኦም ብጀርመን ከኣ ሃውስ ክራይስ ይብልዎ ማለት እዩ። ቀጻሊ መጽሓፍ ቅዱስ ተንብብ፣ ትመሃር ጋለ ማለት እዩ። ወደ መዝሙር ተባሂልካ ትበሃል። ሽዑ እቲ ትምህርቲ ከኣ ትመሃር፣ እቲ ትመሃሮ ዘለኻ ናይ ትምህርቲ መጽሓፍ ቅዱስ ዝበሃል፣ ግን በቲ ናይ ዲኖሚኔሽን ትምህርቲ ኢኻ ርእስኻ ዝሓብጥ ማለት፣ ሓቢጥካ ትወጽእ ማለት እዩ። ኣብዚ ከኣ እንድሕር ወደ መዝሙር ኮንካ ማለት እዩ፣ ገዛእን ተገዛእን ኣሎ ማለት እዩ። ንሱ ዝበለካ ትገብር። ከምዚ ሕጂ ማን ኦፍ ጎድ ወይ ከምዚ ናተይ ተማሃራይ እዩ ይብልዎ፣ ሕጂ ደድሕሪኡ ይኸይድ ማለት እዩ። ናብ ዘዝኸዶ ይኸይድ፣ ኩሉ ይገብረሉ፣ ኩሉ ዘዝበሎ ይሰርሕ፣ ዘዝኣዘዞ ናብዚ ኺድ ይኸይድ፣ ናብዚ ተስእ፣ በዚ እዚኣ ሕሸካ፣ እዚ ትሕሸካ፣ እዚ ከምዚ ግበር፣ ከምዚ ሕሸካ፣ ከምዚ ስራሕ የዋጽእ፣ ኩሉ ነገር ይብሎ ማለት እዩ። ወደ መዝሙር ብጣዕሚ ልኡም ወደ መዝሙር ይበሃል ማለት እዩ። ስነ ስርዓት ዘለዎ ሰጥ ኢሉ ዝተማህረ ይበሃል ማለት እዩ። ስለዚ መምህር ተምሃራይን ዝበልኩኻ ሰጥ ትገብር ማለት እዩ። ሰጥ ለጥ ኢልካ ማለት እዩ። ትእዘዝ ተኣዛዛይ ትኸውን። እዚ እቲ ደቂ መዝሙር ምግባር ማለት ዝብሉ። ኣብዚ ክንርድኦ ዘለና ግን እንድሕር ኩሉ ነገር ድሕሪ ሞት ኮይኑ ሕቶ ክመጽእ ይኽእል እዩ። እንታይ ኢለ እገብር ኣለኹ ሕጂ ኣነ ብዚ? ስለምንታይ ኣብዚ ኣለኹ ትብል ማለት እዩ ዝብል ሕቶ ይመጸካ ማለት እዩ። ይስልችወካ እውን ድሕሪኡ ማለት እዩ። እንድሕር ኩሉ ነገር ንድሕሪት ጠልጠል ዝበለ እንተ ደኣ ኮይኑ ሰብ እውን ይስልችዎ ሽዑ ማለት እዩ። ማለት ምስልቻው ይመጽእ፣ ይቑዛም፣ መኣስ ኢኻ ትመጽእ ጎይታ? ናፊቕናካ ጎይታ ይመጽእ ማለት እዩ። ምኽንያቱ ክመጽእ ከሎ ከምዚ ክኸውን እዩ። ገሊኦም ምጽኣት ይብሉ፣ ገሊኡ ኸዓ ኣነስ ክኸይድ ኣለኹ፣ ኣነስ ተዝሞት ምሕሸኒ። ምኽንያቱ ድሕሪ ሞይተይ ኣነ ጽቡቕ ክነብር ዝኽእል። ድሕሪ ሞይተይ ምስ ሞትኩ ጥራይ ኣነ ኩሉ ነገር ዝረክብ። ሕጂ ስኢነ ኣለኹ ድሓር። ከምኡ እንዲ ሕጂ ዋላ ኣብቲ ብሂል ናይ ሓበሻና እውን እንታይ ኣብለካስ፣ ኣብ ኛው ደኣ ይርሕቦ ይኸውን፣ ኣብ ኛው ደኣ ይጥዕሞ ይኸውን እምበር ኣብዚ ከርተት ኢሉ ከምኡ ይበሃል። ንሕና እውን ከምኡ ንብል ማለት እዩ። እዚ ባህላ እዚ ንደግሞ። ስለዚ ኣብዚ ሳይጣዕመካን ኣብ ኛው ግን እግዚኣብሔር ከምዚ ይግበረልካ፣ ኣብ ኛው ከምዚ፣ ኣብ ኛው ከምዚ፣ ኣብዚ ከምዚ ኾንካ ነርካ፣ ድሓር ከምዚ ክትከውን ዲኻ፣ ከምዚ ይበሃል ማለት እዩ። ስለዚ ሰባት ሕጂ ክኸይድ እየ፣ ተሞትኩ ሕሸኒ፣ ያ፣ ኣብዚ ጭንቀት ኣለኒ፣ ድሓር ከምዚ ክኾን እየ፣ ከምዚ ይመጽእ ማለት። ስለዚ ንስኻ እቲ ድሓር ሰብ ትብሎ ዘለኻ፣ ንድሓር እንድሕር ኩሉ ነገር ወንዚፍካዮ፣ እቲ ንመጻኢ ምውንዛፍ ዘምጽኦ ምቑዛም ኣሎ፣ ዘምጽኦ ምስልቻው ኣሎ። ጎይታ ክዛረብ ከሎ ግን እንታይ ይብል ብዛዕባ ኣምላኽ? ሕጂ ኣብ መጽሓፍ ቅዱስ ጥቕሳት ከይበልኩ ከለኹ እንታይ ኩሉ ግዜ ዝብል ንሱ ናብ መጻኢ ኣይኮነን ዘመልክት ጎይታ። ኩሉ ግዜ ናብ ጎይታ፣ ጎይታ ክዛረብ ብዛዕባ መንግስቲ ኣምላኽ ናብ መጻኢ የመልክት። እንታይ እዩ ዝብል? ምሳኹም ኣላ፣ ኣባኹም ኣላ፣ ኣብ ማእከልኩም ኣላ እዩ ዝብል። ምሳኹም፣ ኣባኹም፣ ኣብ ማእከልኩም ይብል። ሕጂ እቲ ዓንተወይ ዝበልናዮ ግን ደሓር ይብሉ ሰባት፣ ምስ ሞትካ እዩ። ስለዚ ሕጂ ጎይታ ተቐበል፣ ደሓር ምስ ሞትካ ከም ዝኾነልካ እዩ። ሕጂ ጎይታ ተቐበል፣ ደሓር ምስ ሞትካ ከም ዝትኮን ኢኻ። ጎይታ ተቐበል፣ ከምዚ ከም ዝኾነልካ እዩ። ሕጂ ከም ዝኾንካ ኣላ፣ ከም ዝትኮን ኢኻ። ጎይታ ግን ከምኡ ኣይብልን እዩ። ንምንታይ ከምኡ ዝበልኩ? ጎይታ ክዛረብ ከሎ ኣብ ማእከልኩም ኣላ፣ ምሳኹም ኣላ፣ ኣባኹም ኣላ፣ ከምዚ ኢሉ ነይሩ። ኣቲኹም ኣለኹም፣ ከምዚ። ኣታ ሕልየት መጓሰ ኣይትፍርሃ፣ ኣቦኹም መንግስቲ ክበኩም ፈትዩ ኣሎ ክብል ከሎ ሕጂ። ስለዚ ትወሃቦ፣ ትቕበሎ ኣብዚ ሕጂ። ጎይታ ክዛረብ ከሎ ከምኡ ኣብ ማእከልኩም ኣላ፣ ምሳኹም ኣላ፣ ኣባኹም ኣላ ይብል ማለት እዩ። ንሕና ግን፣ እቲ ንሰምዖ ኩሉ ግዜ ብዙሓት ሰባት ዝብልዎ ደሓር ምዃኑ፣ ምስ ሞትካ ምዃኑ፣ ከምዚ ንሱ ዲዝኒላንድ ኣሎ፣ ኣብኡ ኢኻ ኩሉ ነገር ትረክብ፣ ኣብዚ ሕጂ ከፊኡካ ኣሎ፣ ሓሲሙካ ኣሎ፣ ደሓር ግን ክህበልካ እዩ፣ ሕጂ ጸይቡካ ኣሎ፣ ደሓር ግን ከምዚ ትኮነ፣ ደሓር፣ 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 ደሓር ትብሎ ማለት ነሰብ ማለት እዩ። እታ መንግስቲ ኣምላኽ ግን ገና እቲ ዘረባ ጥራይ ይዛረብ ዘሎ ሕጂ። ከመይ እዩ ጥራይ እቲ እንታይ ይመስሎም ሰባት? ገሊኦም እንታይ ይብሉ እየ ዝብል ዘለኹ ሕጂ። እቲ ደሓር ክንመጾ ንሕና። መንግስቲ ኣምላኽ እምበኣር ህይወት እዩ። ናይ ኣምላኽ ህይወት፣ ናይ ኣምላኽ መንግስቲ እያ መጀመርያ። ህይወት ኣለዋ ማለት እዩ። ንስኻ ጅሆ ዲኹንካ ተታሒዝካ ትጸንሕ ክሳብ ደሓር ህይወት እትመላለሶ፣ እትነብሮ፣ እትኽተሎ ስርዓት ናይ እምነት እዩ ማለት እዩ መንግስቲ ኣምላኽ። ናይ ኣምላኽ መንግስቲ ኮይና፣ ናይ ኣምላኽ ህይወት ትቕበሎ፣ ናይ ኣምላኽ ህይወት ትነብሮ፣ እትኽተሎ ስርዓት ናይ እምነት እዩ እውን። ስለዚ እታ መንግስቲ ኣምላኽ እምበኣር ከምዚያ ማለት እዩ። ሕጅን ኣብዝን ከኣ። ስለዚ እንድሓር ዘይኮንካ መንግስቲ ኣምላኽ ትጽበ፣ ካብ ሕጂ ይጅመር፣ ኣብ ሕጂ ኣቲኻ ትኣትዎ ማለት እዩ። ኣብዚ ከመይ ከኣ ካልእ ግዜ ክመጽእ። ሕጂ እንታይ እዩ እዚ ኣርእስቲ፣ መብርሂ እየ ዝህብ ዘለኹ። ጎይታ ክዛረብ ከሎ ኣባኹም፣ ምሳኹም፣ ኣብ ማእከልኩም ይብል ማለት እዩ። እዚ ካብ ኮነ መንግስቲ ኣምላኽ ከኣ ኣባል ናይ ምዃን ዘይኮነሲ ናይ ኣምላኽ ህይወት፣ ትነብሮ ህይወት፣ ጽልዋ ዘለዎ ህይወት እዩ። ስለዚ ፈሪምካ ኣብ ካርድ ስምካ መሊእካ ኣባል ናይ ገለ ዲኖሚኔሽን ኮይንካ ዘይኮነ ዜጋ ናይ መንግስቲ ኣምላኽ ኮይንካ እዩ። ዜጋ ናይ መንግስቲ ኣምላኽ ኮይንካ ደሓር ዘይኮነ ከዓ ሕጂ ኣብዚ እዩ ማለት እዩ። ትናፍቆ ዲኹምካስ ኣለኻ ኣብኡ። ምኽንያቱ ደሓር ድሕር ኮይኑ ጅሆ ስኻ ማለት እዩ። ደሓር ከምዚ፣ ደሓር ኩሉ ነገር ንደሓር እዩ ዝውንዘፍ። ጎይታ ግን ከምኡ ኣይኮነን። ክንዝርእዮ ኢና። እታ መንግስቲ እምበኣር ኣብዝን ሕጅን እንዳዓበየትን እንዳሰዓረትን ብኡ እውን ኣባናን ብኣናን እያ ትኸይድ እታ መንግስቲ። እታ መንግስቲ ኢልና ኣብዚ ሕጂ እንዳዓበየትን እንዳሰዓረትን ብእኡን ኣባናን ብኣናን እያ እታ መንግስቲ። ክብሪ ንኣምላኽ ይኹን፣ የሱስ ጎይታ እዩ። ስለዚ ብዙሕ ክንሰምዕ ንኽእልና፣ ብዙሕ እውን ርድኢት ክህልወና ይኽእል እዩ። ስለዚ እስከ ነቲ ብዛዕባ መንግስቲ ኣምላኽ ንብሎስ እንታይ እዩ ክርዳእና ክኽእል ኣለዎ። ኣዝዩ ወሳኒ፣ ምኽንያቱ ኣብዚ ነገር እንድሕር ተጋጊና ንሕና ወፂና ኣለና ማለት እዩ። እቲ ንነብሮ ህይወት ሲ ካልእ ክመስል እዩ ማለት እዩ። እንድሕር ናይ ብሓቂ ፅቡቕ ርድኢት ኣልዩና ኮይኑ ብዛዕባ መንግስቲ ኣምላኽ ግን እቲ ንነብሮ ህይወት ከንፀባርቆ እዩ ትርድኢትና ማለት እዩ። ስለዚ እቲ ትርድኦ ዘለኻ፣ እቲ ትኣምኖ ዘለኻ ኣብ ህይወትካ ኣዝዩ ወሳኒ እዩ ማለት እዩ። ምኽንያቱ እስኻ እንድሕር ንመጻኢ እዩ ኩሉ፣ ድሕሪ ሞት እዩ ኩሉ እንድሕር ትብል ኣሊኻ ኾንካ፣ ከምኡ ዝኣመሰሉ እውን ካልኦት ኣለዉ። ስለዚ እንታይ ትርጉም ናይ ምንባር ኣብዚ ማለት እዩ? ምኽንያቱ ዋላ ናይ ምስልምና ሕጂ ኣሎ ግብረ ሽበራ ደሓር ከምዚ ክኸውን እዩ እቲ ናቶም ርድኢት ማለት እዩ። ከምዚ ሽዑ እቲ ፓራዳይስ ዝብልዎ ከምዚ ክጸንሓካ እዩ፣ ከምዚ ክጸንሓኒ፣ ከምዚ ኣለኒ፣ ከምዚ ናይ ህርፋን ናይ ገለ ኮይኑ ሽዑ እንታይ ኸላስ ቀልጢፈ ኣነ ከምዚ ድሕር ከይደ ከምዚ፣ ስለዚ ወረ ነፍሰይ ክፍንጅር ኣለኒ ከምዚ ክኸውን ይብሉ ማለት እዩ ማለት። መንግስቲ ኣምላኽ ክዛረብ ከሎ ጎይታ ግን ኣባኻትኩም፣ ምሳኻትኩም፣ ኣብ ማእከልኩም። ስለዚ እታ መንግስቲ እምበኣር እትነብሮ ህይወት እያ፣ ሕጂ እያ፣ ኣብዚ እንዳዓበየትን እንዳሰዓረትን ብኡን ኣባናን ብኣናን እያ። ስለዚ እትናፍቆ ዲኹምካሲ ትኸይዱ ዝብልዎ ገለ ሰባት እኮ እንታይ እዩ ትምኻድ ማለት? ከምዚ ጎይታስ ካባና ከም ተፈለየ ሰማይ ከዓ ርሒቕካዮ፣ እቲ ነገር ርሑቕ ኣብቲ እዩ ክንመፀ ናብ ዝዓኹም። ስለዚ ኣዝዩ ኣዝዩ ገዳሲ ኣርእስቲ እዩ። እዚ ቀዳማይ ክፋል ናይ ሎማዓንቲ፣ ካልኣይ ክፋል ሳልሳይ ክህልዎ ክእል እዩ። ስለዚ ዝብሎ ዘለኹ ሎማዓንቲ እታ መንግስቲ ኣምላኽ መኣስ፣ ኣበይ፣ ከመይ ቀዳማይ ክፋል ሎም ማለት እዩ። ስለዚ ንኣብነት እስከ ኣብ መፅሓፍ ዳንኤል ምዕራፍ 2 ንርአ። ብዛዕባ እታ መንግስቲ ኣምላኽ ኣብዚ ክንረክብ ኢና ሓደ ነገር። መፅሓፍ ዳንኤል ምዕራፍ 2፣ ትንቢት ዳንኤል 2 ካብ ጥቕሲ 26 ኣነ ደልያ ካብ 30 ግን ካብ 26 ጀምራ። ካብ ደልያ ዘለኹ 30 እያ፣ ካብ 26 ግን ክፈልጥ ሕልሚ ምዃኑ እቲ ነገር ከመይ ገይሩ ከም ዝፈትሖ ነቲ ሕልሚ። ጥቕሲ 26 ከምዚ፣ እቲ ንጉስ ከዓ ነቲ ቤልጥሻስር እተሰምየ ዳንኤል፣ ቤልጥሻስር ዝበሃል ማለት እዩ ዳንኤል፣ ነቲ ዝረአኽዎ ሕልምን ትርጉምን ከተፍልጠኒ ዶ ትኽእል ኢኻ ኢሉ መለሰሉ። ከቢድ እዩ እዚ ነገር እዚ፣ ግን እግዚኣብሔር ከምኡ እዩ። ኣብ ኣምላኽ ከቢድ ነገር የልቦ፣ ንሱ እዩ ዝፈትሕ ነገር ኩሉ። ስለዚ ሲ ሓሊመ ከምዚ ርአየለይ ዲኾንካ ሲ ከምዚ ከምዚ ሓሊመ እንታይ ትርጉሙ ዲኾነ ሲ እቲ ዝሓለምክዎ ከማን ንገረኒ እዩ። ኣምላኽ እምበር ከምኡ ዝነግር። ዳንኤል ካብ ቅድሚ ንጉስ ነዛ ንጉስ ዝሓተላ ዘሎ ምስጢር እቶም ጠቢባንን ጠንቆልትን ከሌዳውያንን ፈለጥትን ንጉስ ክነግርዎ ኣይክእሉን እዮም ኢሉ መለሰ። እዚ መን ዝኽእሎ ኣሎ? እንታይ ሓሊመ ሕልመይ ንገረኒ ዝብል ሲ ብሳኻ ከመይ ጌርካ ትነግሮ ትኽእል? እንታይ ትፈልጥ ንስኻ? እግዚኣብሔር ግን ይፈልጥ እዩ ማለት እዩ። ኣብኡ ምስጢር ዝበሃል ነገር የልቦ ማለት እዩ። ግናኸ ኣብ ሰማይ ዘሎ ሓደ ኣምላኽ እዩ ምስጢራት ዝገልጽ። ንሱ ኸኣ ንጉስ ነቡከድነጻር በቲ ዳሕራይ ዘመናት ሲ እንታይ ከም ዝኸውን፣ በቲ ዳሕራይ ዘመናት እንታይ ከም ዝኸውን ኣፍልጦ። እቲ ኣብ ምድቃስካ ዝረኢኻዮ ሕልምኻ ራእያት ርእስኻ እዚ እዩ ኢልዎ። እምበኣር ሕልምን ራእየትን እዩ ነይሩ። ወንጉስ ብዛዕባ እቲ ብድሕሪ እዚ ዝኸውን ኣብ ምድቃስካ ከለኻ ሓሳባት ተንሳእካ። እቲ ምስጢራት ዝገልጽ ከኣ ነቲ ክኸውን ኣፍለጠካ። ንኣይ እዚ ምስጢር እዚ እተገልጸለይ ሲ እቲ ትርጓሚኡ ንንጉስ ምእንቲ ክንገር እሞ፣ ስለዚ ትርጉሙ ሕጂ ክንፈልጦ ኣለና ማለት ምስ ትርጉሙ እዩ ዘሎ። እዚ ትርጉም እዚ ኣዝዩ ሕጂ ንዓኻ ንኣማኒ ኣዝዩ ኣገዳሲ እዩ ትፈልጦ ትርጉም ናይቲ ሕልሚ እቲ። እቲ ምስጢር እቲ ሓሳባት ልብኻ ክትፈልጦ እዩ እምበር ካብ ኩላቶም ኣብዚ ዓለም ዘለዉ ብጥበብ ስለ ዝበለጽኩ ኣይኮነን። እዚ ነገርካ ዘለኹ ኣነ ካብ ካልኦት ስለ ዝበለጽኩ ይኹን ንዓኻ ኣምላኽ ነገርካ ስለ ዝደለየ ትኸውን ዘለዎ። ዎ ንጉስ ይብሎ፣ እንሆ ንስኻ ዓቢ ምስሊ ርኢኻ፣ እዚ ገዚፍን ምንጽብራቑ ኸኣ ዘገርም ዝነበረ ምስሊ ኣብ ቅድሜኻ ቆመ፣ ትርኢቱ እውን ዘፍርህ ነበረ። እዚ ምስሊ እዚ ርእሱ ብሉጽ ወርቂ፣ ደረቱን ቀላጽሙን ብሩር፣ ከብዱ ሕቑኡን ከኣ ኣስራዚ ነበረ። ስለዚ እንታይ እንታይ ወርቂ፣ ብሩር፣ ሕቑኡ ከኣ ኣስራዚ ገለ ይብል ኣሎ። እቲ ዝረኣኻዮ መሓውሩ ሓጺን፣ ኣእጋሩ ከኣ ገሊኡ ሓጺን ገሊኡ መሬት ነበረ። ንስኻ ጥምረት ነበረካ፣ እንሆ ከኣ ኪድ ኢድ ከይተንከዮ እምኒ ተፈንቂሉ ነቲ ሓጺን መሬትን ዝኾነ ኣእጋር ምስሊ ወቕዖን ዳዕመኾን። ክትረኽብዎ ትኽእሉ ኢኹም። እዚ ከም በለኒ ግን ኣብቲ ትርጉም እየ ከተኩር ደልየ ኣነ ከም በልኩም ስለ ዘለኒ። ስለዚ ኣነ ሕጂ ካብ ጥቕሲ 26 ጀሚረ 33 35 መጺአ። ሽዑ እቲ ሓጺን መሬትን ኣስራዝን ብሩርን ወርቅን ብሓደ ተዛዕሞኸ፣ ከም ቡቕቡቕ ዓውዲ ቀውዒ ኾነ። ኣሰሩ ክሳዕ ዝጠፍእ ከኣ ንፋስ ወሰዶ። ነቲ ምስሊ ዝወቕዖ እምኒ ግና ዓቢ ኸረን ኮነ፣ ንብዘላ ምድሪ እውን መልኣ። እንታይ እዚኣ ተተኩሩላ ዘለኩም? ነቲ ምስሊ ዝወቕዖ እምኒ ግና ዓቢ ኸረን ኮነ፣ ንብዘላ ምድሪ እውን መልኣ። እቲ ሕልሚ እዚ እዩ፣ ትርጓሜኡ ኸኣ ኣብ ቅድሚ ንጉስ ክነግሮ ኢና። ክነግሮ ኢና ኢሉ። ዎ ንጉስ፣ እቲ ኣምላኽ ሰማይ ንኣኻ መንግስትን ስልጣንን ሓይልን ክብርን ዝሃበካ ንጉስ ነገስታት ንስኻ ኢኻ። ደቂ ሰብ፣ እንስሳ መሮር፣ ኣዕዋፍ ሰማይን ዝነብሩሉ ዘበለ ኸኣ ኣብ ኢድካ ሃበካ። ኣብ ልዕሊ ኩላቶም ድማ ኣግዝኣካ። እቲ ርእሲ ወርቂ ንስኻ ኢኻ። ሕጂ ናቱ መንግስቲ ማለት እዩ። ብድሕሪኻ ድማ ካባኻ እትንእስ ካልእ መንግስቲ ክትትንስእ እያ። ኣብ ልዕሊ ኩላ ምድሪ ክትገዝእ ካልእ ሳልሳይ መንግስቲ ኣስራዚ እውን፣ ስለዚ ድሕሪኡ ትመጽእ መንግስቲ ኣላ፣ ድሕሪኡ ሳልሳይ። ስለዚ እታ ድሕሪ ወርቂ ብሩር ትመጽእ ምስሊ ናይታ መንግስቲ፣ ድሕሪ እታ ብሩር ትመጽእ መንግስቲ እውን ድሕሪኡ እንታይ ትመጽእ እያ ብለና ኣሎ? ኣስራዚ። ኣብ ልዕሊ ኩሉ ምድሪ ክትገዝእ ሳልሳይ መንግስቲ ኣስራዚ ክትንስእ እያ። እታ ራብዐይቲ መንግስቲ ከም ሓጺን ብርትዕቲ ክትከውን፣ ከምቲ ሓጺን ንኹሉ ነገር ዝጭፍልቕ ዝሳብርን፣ ከምኡ ኸኣ ከም ዝቕጥቅጥ ሓጺን ኮይና ነቲ ኩሉ ክትጭፍልቕን ክትቅጥቅጥን እያ። እታ ሓንቲ ነታ ሓንቲ መጺኣ ተጥፍኣ ማለት እዩ። እቲ ኣእጋርን ኣጻብዕን ገሊኡ መሬት ገሊኡ ሓጺንን ዝርኤኻዮ፣ ከምኡ እተፈላለየ መንግስቲ ክትከውን እያ። ስለዚ ፋሕ ፋሕ ትብል እታ መንግስቲ ማለት እዩ። ከምቲ ሓጺን ምስ ልምሉም መሬት ተሓዊሱ ዝርኤኻዮ፣ ካብ ጽንዓት ሓጺንን ገለ ክህልዎ እዩ። ከምቲ ኣጻብዕ ኣእጋር ገሊኡ ሓጺንን ገሊኡ ኸኣ መሬትን ዝነበረ፣ ከምኡ ኸኣ እታ መንግስቲ ገሊኣ ብርትዕቲ ገሊኣ ኸኣ ተሰባሪት ክትከውን እያ። እቲ ሓጺን ምስ ልምሉም መሬት ተሓዊሱ ዝርኤኻዮ፣ ንሳቶም ምስ ዘርኢ ሰብ ክተሓወሱ፣ ግናኸ ከምቲ ሓጺን ምስ መሬት ዘይላገብ ንሓድሕዶም ኣይክላገቡን እዮም። ብዘመን እዞም ነገስታት እዚኣቶም ኣምላኽ ሽዑ እንታይ? ኣምላኽ ሰማይ ንዘለኣለም ከቶ ዘይትጠፍእን ግዝኣታ ኸኣ ንኻልእ ህዝቢ ዘይወሃብን መንግስቲ ከተንስእ እዩ። ንኹለን እዘን መንግስታት እዚኣተን ክጭፍልቐን ከጥፍአንን እያ። ንሳ ግና ንዘለኣለም ክትቀውም እያ። ከምቲ እምኒ ኢድ ከይተንከዮ ካብ ከረን ተፈንቂሉ ንሓጺን ኣስራዝን መሬትን ብሩርን ወርቅን ክድዕምኾ ከሎ ዝርኤኻዮ፣ እቲ ዓቢ ኣምላኽ ንጉስ ነቲ ድሕሪ እዚ ዝኸውን ኣፍለጦ። እቲ ሕልሚ ርግጽ ትርጓሜኡ ኸኣ ከምኡ እዩ። እዚ እቲ ሕልሚ እሙን እዩ ይብለና። ስለዚ እዚ ሕልሚ ተራእዩ ዘሎ ማለት እዩ። ነገስታት እዮም፣ ካብ ነቡካድነጻር ጀሚሩ እንታይ ዓይነት ነገስታት እዮም ክመጹ፣ እታ ናይ መወዳእታ መንግስቲ ኸ እንታይ ዓይነት ሓይሊ ኣለዋ ይነግረና እዩ ማለት እዩ። ንሳ ኸኣ ይነግረና እዩ። ትርጉም ናይ ምስልታት ሕጂ ወርቂ ንግስነት ናቱ እዩ፣ ባቢሎን ማለት እዩ። ናቱ ናይ ባቢሎን ንግስነት ነይሩ እዩ መጀመርያ ኣብዚ ነቡካድነጻር ከሎ ማለት እዩ። ካልእ ከኣ ናቱ ወርቂ ማለት እዩ፣ እዚ ናቱ መንግስቲ ሓያል ነይሩ። ድሕሪኡ ብሩር ንግስነት ፋርስን ሜዶንን እዮም እዚኦም ዝመጹ ስዒቦም። ድሕሪ ናይ ባቢሎን ንግስነት ዝመጸ እቲ ብብሩር ዝግለጽ ንግስነት ፋርስን ሜዶንን ማለት እዩ። ስለዚ ንመንግስታት ይነግረና ኣሎ። እታ ሓንቲ ትሓልፍ፣ እታ ድሕሪኣ ሓንቲ ትመጽእ። ኣስራዚ ኸኣ ንግስነት ናይ ግሪኽ እዩ ማለት እዩ። ስለዚ ኣስራዚ ትመጽእ ዘላ ሳልሰይቲ መንግስቲ ማለት እዩ ንግስነት ናይ ምንታይ? ናይ ግሪኽ ማለት እዩ። ድሕሪ ዝመጽእ ከኣ ሓጺን እዩ፣ ንግስነት ሮማ እዩ። ግን እታ ሓጺን ትመቓቐል እያ። እታ ኣጻብዕ ዝረኣናዮ 10 ማለት እዩ። ንሓድሕዶም ነናቶም ተፋናኒኖም ዝነብሩ፣ ግን ንኩሎም ዘመሓድር ሓደ ንጉስ ኣሎ። ስለዚ 10 ንኣሽቱ ነገስታት፣ ሓደ ኸኣ ንጉስ ነገስት ክህልዎም ማለት እዩ። ስለዚ 10 ኣጻብዕ ኣእጋር ሓጺንን ለምለም መሬትን ማለት እዩ። እዚኦም እቶም ዝተፈላለዩ፣ ገሊኦም ተረርቲ፣ ገሊኦም ፍኹስ ዝበሉ ነገስታት ማለት እዩ። ስለዚ ዝተመቓቐለ መንግስቲ ሮም ማለት እዩ ነይሩ፣ ናይ ሮም መንግስቲ፣ ናይ ሮማ መንግስቲ። ሓደ ናይ መወዳእታ ዝመጽእ ግን ኢድ ዘይተንከዮ እምኒ ይብለና ኣሎ። ኢድ ዘይተንከዮ እምኒ፣ ኩሉ ግዜ ኢድ ዘይተንከዮ ክብለና እንከሎ መለኮታዊ ማለት እዩ፣ ወይ ድማ መንፈሳዊ ማለት እዩ። ምስ ተፈጥሮኣዊ ክልተ ነገር፣ እምኒ ኸኣ እዩ። ኢድ ኣይተንከዮን እምኒ ኸኣ እዩ። ስለዚ ተፈጥሮኣውን መለኮታውን እዩ ማለት እዩ። መንፈሳውን ተፈጥሮኣዊ ማለት እዩ። ክልቲኡ። ስለዚ እንድሕር ርኢና እዚ ንመን እዩ ዘመልክት? እዛ መንግስቲ እዚኣ ክትነግረና እንከሎ ንኹለን ዳዕሙኽሙኽ ከም ተብለን፣ ከም ተጥፍአን፣ ከም ተፍርሰን፣ ከም ተብርሰን፣ ከም ትዕንብብን፣ ከም ትስስንን፣ ከም ትሕይልን ኩሉ ኣብ ኩሉ ከም ተስፋሕፍሕን ነጊርና እዩ። ምኽንያቱ እንታይ እዩ? ኣብዚ እንድሕር ርኢና እንታይ ኢሎም ብዛዕባ እታ መንግስቲ እቲኣ እንታይ ይብል? ከምቲ ኢድ ከይተንከዮ ካብ ከረን ተፈንቂሉ ንሓፂንን ኣስራዝን መሬትን ብሩርን ወርቅን ክድዕምኾ ከሎ ዝርኢኻዮ እቲ ዓብዪ ኣምላኽ ንንጉስ ነቲ፣ ስለዚ ንኹሉ ትድዕምኽ እያ ማለት እዚኣ ኢድ ዘይተንከየታ እምኒ ማለት ንኹሉ ዝነበረ መንግስቲ ነገስታት እትድዕምኽ ማለት እዩ። ንሳ ጥራይ ከምኡ ጥራይ ኮነት ምድዕምኽ ጥራይ ኮነት ነይራ እኮ እንታይ ይብለና ኣሎ? ንዘለኣለም ዘይጠፍእን ገዛእታ ከዓ ንኻልእ ህዝቢ ዘይወሃብን መንግስቲ ከተንስ እዩ። ንዘለኣለም ዘይጠፍእ ንኹለን እዘን መንግስታት እዚኣተን ክትጭፍለቐንን ከተጥፍአንን እያ። ንሳ ግና ንዘለኣለም ክትቀውም እያ። ስለዚ እታ መንግስቲ ኣምላኽ ንዘለኣለም ትቐውም መንግስቲ እያ ማለት እዩ። ንዘለኣለም ትቐውም መንግስቲ እያ። እዛ መንግስቲ እዚኣ ከዓ መንግስቲ ናይ የሱስ እያ ማለት እዩ። ምክንያቱ እዚ እንድሕር ርኢናዮ ብኢድ ዘይተሰርሐ እዩ፣ እምኒ እዩ ኢኻ ብለና ኣሎ። ኢድ ዘይተንከዮ እምኒ መለኮታዊ እዩ ማለት እዩ፣ ወይ ድማ መንፈሳዊ ክንብሎ ንኽእል ምስ ተፈጥራዊ ተዛመደ ማለት እዩ። ፍጹም ኣምላኽን ፍጹም ሰብን እዩ የሱስ እዩ። ምክንያቱ፣ ኣምላኽነት የርእየና ኣሎ ኢድ ዘይተንከዮ፣ እምኒ ከዓ ፍጹም ኣምላኽን ፍጹም ሰብን ማለት እዩ። ዕብራውያን 12 ኩሉ ግዜ እዚ ኣብ መፅሓፍ ቅዱስ ዘሎ ኣብ ብሉይ ኪዳን ምስ እቲ ጽላሎት እዩ ነይሩ፣ ምስልታት እዩ ነይሩ። እቲ ቀንዲ ይኮንን። እቲ ቀንዲ ኣብ ሓድሽ ኪዳን እዩ። እንታይ ምዃኑ ትርጉሙ ነጊሩና ተፈጺሙ ዘሎ። ንኣብነት እቲ ብሉይ ኪዳን ነበረ ጽላሎትን ምስልታትን ኣብ ሓድሽ ኪዳን ተፈጺሙ ማለት እዩ። ንኣብነት እንድሕር ርኢና ኣብ ብሉይ ኪዳን ነበረ ዕብራውያን 12 ይነግረና ካብ ጥቕሲ 18 ክሳብ 24 ከም በልኩ እንታይ ይብል? ንስኻትኩም ሲ ናብቲ ብኢድ ዝትንከን ብሓዊ ዝነድድን ከረን ናብ ጣቓን ጸልማትን ህርህርን ናብ ቃና መለኸትን ናብቲ እቶም ነቲ ቃል ዝሰምዑ ወሲኹ ከይዛረቦም ዝለመኑ ድምፂ ቃልን ኣይበጻሕኩምን። እቲ ዝትንከፍ እዩ ነይሩ። እዚ ግን ኢድ ዘይትንከዮ ይብለና ናይ የሱስ ማለት እዩ። ኢድ ዘይትንከዮ። እቲ ግን ዝትንከይ ነይሩ። ንስኻትኩም ከምኡ ኢኹም በጺሕኩም። እቲ ይትንከይ ነይሩ ይብለና ኣሎ። ኣብ ሓድሽ ኪዳን ክዛረብ ከሎ ግን ንስኻትኩም ዘይትንከይ መንፈሳዊ ማለት። ስለዚ ቀንዲ እምበኣር ኩሉ ግዜ ምስልን ጽላሎትን ነይሩ ናይ ብሉይ ኪዳን። እዚ ኣብ ሓድሽ ኪዳን ንሪኦ ግን ፍጻመ ናቱ እዩ። እሱ ከዓ እቲ ትርጉሙ ቀንዲ እምበኣር መንፈሳዊ እዩ። ብስጋ ዘይኮነ ኣብ መንፈሳዊ እቲ ቀንዲ ትርጉሙ ነይሩ። ንዕላማ እዩ፣ ንመንፈሳዊ እዩ እቲ መልእኽቲ ኩሉ እምበኣር መፅሓፍ ቅዱስ ክንሪኦ ዘለና ብመንፈስ ክንሪኦ ኣለና። ስለዚ እቲ ብሉይ ኪዳን ነበረ ምስልን ጽላሎትን ብመንፈስ እዩ። ሕጂ ረእይዎ ኣብ መንፈሳዊ እቲ ምስሊ እዩ ነይሩ። እቲ ቀንዲ ምስ መፀ ኣብቂዑ እቲ ናይ ጽላሎት ማለት እዩ። ምክንያቱ ይብለና ኣሎ፣ ንስኻትኩም ሎም ኣሎ ናብቲ ብኢድ ዝትንከን ብሓዊ ዝነድድን ከረን፣ ኣብቲ ከውሒ ዝበልናዮ ማለት እዩ፣ እምኒ ዝበልናዮ ከረን፣ ናብ ጣቓ ጸልማት ህርህርን ናብ ቃና መለኸትን ናብቶም እቶም ነቲ ቃል ዝሰምዑ ወሲኹ ከይዛረቦም ዝለመኑ ድምፂ ቃልና ይበጻሕኩም። እንታይ ደኣ ንሳቶም እንስሳ እኳ ነቲ ከረን እንተተንከዮስ ብዳርባ እምኒ ይሙት ዝብል ትእዛዝ ክጸርዎ ኣይተኻእሎምን። ሙሴ እኳ እፈርህን ኣንበድብድን ኣለኹ ክሳዕ ዝብል እቲ ትርኢ ክሳዕ ክንዚ ዘፍርህ ነበረ ምስ በለ፣ ንስኻትኩም ግና ናብ ከረን ጽዮን፣ ናብታ ከተማ ህያው ኣምላኽ ሰማያዊት ኢየሩሳሌም፣ ናብቶም ኣላፋት መላእኽትን ኢኹም ዝበጻሕኩም። ኣሜን። ሰማያዊት ኢየሩሳሌም መንፈሳዊ ማለት ሕጂ፣ መንፈሳዊ ሰማያዊ ዝብሎ ዘሎ መንፈሳዊ ማለት ሕጂ። ስለዚ ከረን ጽዮን ዝብሎ ዘሎ እምበኣር ኢየሱስ ክርስቶስ እዩ፣ ባዕሉ እሱ እዩ እቲ ከረን። ሕጂ ንስኻትኩም ግና ናብ ከረን ጽዮን፣ ናብታ ከተማ ህያው ኣምላኽ ሰማያዊት ኢየሩሳሌም፣ ናብቶም ኣላፋት መላእኽትን ኢኹም ዝበጻሕ። ስለዚ እቲ ኩሉ ዝብሎ ነበረ ማለት ሕጂ ኢድ ዘይተተንከየ እምበኣር መለኮታዊ ማለት መንፈሳዊ ማለት ሕጂ እስኻ ኣብኡ በጺሕኩም ሕጂ ይብሎም ኣሎ። ናብ ጉባኤ ኩሉ፣ ናብ ማሕበር እቶም ኣብ ሰማያት ተጻሒፎም ዘለዉ በኹራት፣ ናብ ኣምላኽ ፈራት ኩሉ፣ ናብ መናፍስቲ እቶም ፍጹማን ጻድቃን፣ ናብ ኢየሱስ ማእከላይ ሓድሽ ኪዳን፣ ናብቲ ካብ ደም ኣቤልን ዝሐሸ ዝዛረብ ምንጻግ ደም በጺሕኩም። ስለዚ እምበኣር ኩሉ እምበኣር ናብ ኢየሱስ እዩ ማለት፣ ናብ ኢየሱስ በጺሕኩም ብለና ኣሎ ሕጂ እምበኣር። ስለዚ እታ መንግስቲ እምበኣር ሕጂ ናይ ኢየሱስ መንግስቲ እያ ማለት እዩ። እዚኣ እያ እቲ ዝብሎ ዘሎ ሕጂ ኣብ ብሉይ ኪዳን እቲ ናይ ትንቢት ዳንኤል ዝተራእየ ማለት እዩ። እዚኣ እያ ንኩሉ ተዋዋዕ ተብሎ እዛ መንግስቲ ናይ ኢየሱስ ማለት እዩ። እዛ ከዓ ናይ መንግስቲ ናይ ኢየሱስ ክንብል ከለና ከዓ እንታይ ማለት እዩ ክርድኣና ክእል ኣለዎ። ስለዚ እቲ ምስልን ጽላሎትን ነበረ ከም ተፈጸመ ንሪኦ ማለት እዩ። ክብሪ ኣምላኽ ንየሱስ ጎይታ እዩ። ስለዚ ኣብ ቀዳማይ ቆሮንቶስ 15 እንድሕር ርኢናዮ ካብ ጥቕሲ 46 47 ማለት ካብ 46 ክሳብ 47 ከም በልኩም እንታይ ይብል? ግና ቅድም እቲ ነፍሳዊ እምበር እቲ መንፈሳዊ ይኮነ። ከምቲ ዝረኣናዮ ቅድም እቲ ከረን ዝትንከ እዩ ነይሩ። ድሓር ግን ዘይትንከ ከረን፣ ዘይትንከ እምኒ ከም ዝኾነ እቲ ቀንዲ ዘድሊ ዘሎ። ምንታይ ዳ ግና ቅድም እቲ ነፍሳዊ እዩ እምበር እቲ መንፈሳዊ ይኮነ። ድሓር እቲ መንፈሳዊ እዩ። እቲ ቀዳማይ ሰብ ካብ ምድሪ ኮይኑ መሬታዊ እዩ። እቲ ካልኣይ ሰብ ግና ካብ ሰማይ እዩ። የሱስ ጎይታ እዩ። ሃሌሉያ። ስለዚ እምበኣር ክርድኣና ዘለዎ እዛ መንግስቲ ከመይ እንዳበልና ንገልጻ ኣለና ክበርህ ኣለዎ። እቶም 10 ዝበልናዮም ኣጻብዕ፣ ንኣብነት ኣጻብዕቲ፣ ካብቲ ገሊኦም መሬትን ናይ ገሊኦም ልምሉም መሬት ማለት እዩ፣ ገሊኦም ከኣ ሓጺን ዝተባህለ 10 እዮም፣ ሓደ ከኣ ነይርዎም ንኹሎም ዘጠቓልል፣ ንኹሎም ልዕሊኦም ዝገዝእ ማለት እዩ። ቄሳር ኣውጉስቶስ እዩ ማለት እዩ። ንኣብነት እንድሕር ርኢናዮ፣ ክብል ከለኹ እንታይ ማለት እየ? እዚ ነይሩ እዩ፣ ካብ 27 ቅድሚ ልደተ ክርስቶስ ክሳብ 14 ድሕሪ ልደተ ክርስቶስ ዝነበረ ሰብ ማለት እዩ። የሱስ ከኣ ኣብ ሳልሳይ ልደተ ክርስቶስ፣ ኩሉ ግዜ ሕጂ ክርድኣና ዘለዎ ሕጂ የሱስ ኣብ ሳልሳይ ልደተ ክርስቶስ ማለት ይብልዎ እምበር፣ ኣብቲ ናይ ሓድሽ ኪዳን ኣብ ሳልሳይ ዘሎ ዓመት እዩ ተወሊዱ ማለት እዩ። ሳልሳይ ክንከይድ ከለና ዝነበረ ግዜ ተወሊዱ። ኣብቲ እዋን እቲ 10 ዝተፈላለያ ነገስታት ናይ ሮማ ነይረን ማለት እዩ። ርድኣና ኣሎ ሕጂ። ቄሳር ከኣ ንጉሶም ነይሩ ማለት ንጉስ ነገስታት ይጽዋዕ ማለት እዩ። ብኸምኡ ሕጂ ንጉስ ናይ ኩሎም ቄሳር ነይሩ ማለት እዩ። እዚኦም ሰባት፣ እዚኦም ነገስታት እዚኦም ከኣ ንኣሽቱ ነገስታት እዮም ነይሮም። ብዙሕ ምፍላይ ነይሮም፣ ግን ንኩሎም ዝገዝኦም፣ ንኩሎም ልዕሊኦም ዝነበረ ግን ቄሳር እዩ ማለት እዩ። ሕጂ ብኸምኡ እዩ ብናቶም ቋንቋ ብምጥቃም ከኣ የሱስ እቲ ሓቀኛ ንጉስ ነገስታት እዩ። ንሕና ብኸምኡ እዩ ሕጂ የሱስ ጎይታ እዩ፣ የሱስ ንጉስ እዩ ዝብሉ ዝነበሩ ኣብቲ እዋን ሽግር እዩ ነይሩ ንዖም ማለት እዩ። ምኽንያቱ እሶም ሓቂ መን ምዃኑ ንዋቶም ንጉስ ተረዲእዎም ናበይ በጺሖም ከም ዘለዉ ትፈልጡ። እታ መንግስቲ ኣምላኽ ሲ ይፈልጥዋ ነይሮም ማለት። እታ መንግስቲ ኣምላኽ ንጉሳ መን እዩ ይፈልጡ ነይሮም። እዚ ንጉስ እዚ ኸኣ ንኹሎም ዝሰዓረ ንጉስ፣ ንጉስ ነገስታት እዩ ማለት እዩ። ብሓጺሩ ርዳእ ንኹለን ድዋዕዋዕ ዘበለ ማለት እዩ። ከም ዝረኣናዮ ዓንተቦይ ኣብቲ ትንቢት ናይ ዳንኤል ዘሎ ንሕና ነገስታት ኢና። ንሕና ሕጂ ነገስታት ኢና። ምኽንያቱ ነገስታትን ካህናትን ጌርና ምሽ ብለና ኣብ ራእይ ዮሃንስ። ድሕር ንሕና ነገስታት ኮይንና፣ የሱስ ከኣ ናትና ንጉስ እዩ ማለት እዩ። ንጉስ ነገስታት እዩ ማለት እዩ። ንሕና ነገስታት፣ ንሱ ከኣ ናትና ናይ ነገስታት ንጉስ እዩ ማለት እዩ። ራእይ ዮሃንስ 17:14 ከምዚ ይብለና። ካልእ ከኣ፣ እዚኣቶም ምስቲ ገንሸል ክዋግኡ እዮም፣ እቲ ገንሸል ግና ጎይታ ጎይቶትን ንጉስ ነገስታትን እዩ እሞ ክስዕሮም እዩ። እቶም ምስኡ ዘለዉ ጽዉዓት ሕሩያትን እሙናት ድማ ክስዕሩ እዮም። ስለዚ ናትና ምስዓር ብኡ እዩ ኮይኑ ማለት እዩ። ስለዚ እታ መንግስቲ ኣምላኽ እንዳሰዓረት ትስዕር እያ ማለት እዩ። ንዓ ኣብ ቅድሚኣ ደው ዝብል የልቦን ማለት እዩ። ኣበይ ተልካ ኣብዚ እዩ፣ ሕጂ እዩ። ከምኡ እዩ፣ ከምኡ እዩ። እዞም ከምኡ ስለ ዝርድእዎ ዝነበሩ እዮም ዝኸዱ ነይሮም። መጻኢ እዩ፣ ከምዚ ምስ ሞትኩም ኣይኮነን ዝብሉ ዝውዕሉ ነይሮም ንሶም ማለት እዩ። ስለዚ እታ ኩሉ ግዜ፣ እቲ መንግስቲ ኣምላኽ እምበኣር መተካእታ ዘይኮነት መቐጸልታ እዩ ማለት እዩ። ኩሉ ግዜ ነይሩ እዩ፣ ሕጂ ኤክሌዝያ ነይሩ እዩ። ተጸዊዖም ዝወጹ ማለት እዩ። መንግስቲ ኣምላኽ እኮ ጸዊዑ የውጸእካ፣ ንሱ ንጉስ ናትካ ክኸውን፣ ንስኻ ነገስታት ትኸውን ምስኡ ማለት እዩ። ነገስታትን ካህናትን ምሽ ይብል ኣምላኽ እዩ፣ ንሱ ንጉስ እዩ ንሱ። ስለዚ እታ ኤክሌዝያ ዋላ ብሉይ ኪዳን ከመይ ከም ነበረት ክንሪኣ ኢና ሕጂ። ኤክሌዝያ ዝበሃል እቲ ናይ ብሉይ እንታይ ማለት እዩ? ኤክሌዝያ ተጸዊዖም ዝወጹ ማለት እዩ። ተጸዊዖም ዝወጹ ነይሮም ዶ? እወ። ሕሩያን። ስለዚ ክፈልጦ ዘለና፣ ዝተረፉ እዮም ነይሮም ማለት ካብቲ ኩሉ ነይሮም ተረፍ ነይሮም ሕሩያት ነይሮም። ከመይ ክንሪኦ ኢና? ንኣብነት ተጸዊዖም ዝወጹ ኣብ ብሉይ ኪዳን እቶም ተረፍ እዮም ነይሮም። ንኣብነት ኣብነት ክንሪኦ ኣብ ብሉይ ኪዳን ንኣብነት መርከብ ናይ ኖህ ሸሞንተ ሰባት ጥራይ እዮም ወጺኦም ማለት እዩ። ካብቲ ዝተባላሽዩ ዝነበረ ሕብረተሰብ ኣብቲ እዋን እቲ እሶም ናይታ መንግስቲ እዮም ነይሮም ማለት እዩ። ምኽንያቱ ወለዶ ኖህ ንኣብነት ምዕራፍ 6 ዘፍጥረት እንድሕር ርኢናዮ ካብ ጥቕሲ 9 ክሳብ 10 እንታይ ይብለና? ወለዶ ኖህ እዚ እዩ። ኖህ ኣብቶም ወለዶታቱ ጻድቕን እንታ ዘይብሉን ሰብኣይ ነበረ። ኖህ ምስ ኣምላኽ ተመላለሰ። ስለዚ እታ መንግስቲ ኣምላኽ ምምልላስ ዘለዋ እዩ። እታ መንግስቲ ኣምላኽ ምስ ኣምላኽ እትመላለሳ፣ ናይ ኣምላኽ ህይወት ተቐቢልካ እትመላለሳ እያ እምበር ደሓር ትጽበያ ኣይኮነትን። ኣብዚ ብኣምላኽ ትነብሮ ምስ ኣምላኽ ኩሉ ግዜ ንዘለኣለም ማለት እዩ። እንታይ ይብለና ኣሎ? ተመላለሰ። ኖህ ድማ ሰለስተ ወዲ ሴምን ካምን ያፌትን ወለደ እንዳበለ ይነግረና። ስለዚ እዚኦም ኣብቲ ብሉይ ኪዳን ዝነበረ ኣብቲ እዋን ዝነበሩ ሰባት እዚኦም እዮም ነይሮም እቶም ተጸውዑ ማለት እዩ። እቶም ሕሩያት ካብቲ ሕብረተሰብ ዝተረፉ ማለት፣ ተረፍ ማለት እዩ። ተረፍ። ስለዚ ኣብ ብሉይ ኪዳን ሒደት ነይሩ። ጥቕሲ 11 ኸኣ እንታይ? ምድሪ ኸኣ ኣብ ቅድሚ ኣምላኽ ተበላሽያ ነበረት፣ ምድሪ ድማ ብዓመጻ መለት። ስለዚ እቲ ተረፍ ማለት ብዓመጻ ዘይነብር፣ ብዓመጻ ዘይመላለስ ዘሎ፣ ብኣምላኽ ዝመላለስ ዘሎ እዩ እቲ መንግስቲ ኣምላኽ ክነግረና እንከሎ። ጥቕሲ 12፣ ስጋ ዘበለ ኩሉ መገዱ ኣብ ምድሪ ኣበላሽዩ ነበረ እሞ፣ ኣምላኽ ከኣ ንምድሪ ረኣያ፣ እንሆ ድማ ተበላሽያ ነበረት። ስለዚ እቶም ዘይተባላሸዉ እምበኣር እቶም ተረፍ ማለት እዩ፣ እቶም ሕሩያት ማለት እዩ። እቶም ሕሩያት ክብል ከሎ ከዓ ብኣምላኽ ዝነብሩ ዝነበሩ፣ ብጽድቂ ናይ ኣምላኽ ዝነብሩ ዝነበሩ፣ ናይ ኣምላኽ ህይወት ተቐበሉ፣ ምስ ኣምላኽ ዝመላለሱ ነበሩ እዩ። እምበር ነቶም ካልኦት ነጺጎም ዘይኮነስ ንሶም ናይ ኣምላኽ ህይወት ምቕባል ኣብዮም ማለት እዩ። ንኣምላኽ ነጺጎም፣ እግዚኣብሔር ከኣ ነቲ ዝተቐበሎ ጽድቁ ዝነብር፣ ብጽድቁ ዝነብር፣ ጽድቂ ኣምላኽ ተቐቢሉ ዝነብር ዝነበረ ኣብቲ እዋን እቲ ተረፍ ዝነበሩ ስድራ ቤት ኖህ ማለት እዩ። ካልእ ከኣ፣ ካልኣይቲ ኣብነት ከኣ ግዴዎን ምስቶም 300 ክንሪኦ ኢና ማለት እዩ። መጽሓፍ መሳፍንቲ ጥቕሲ 7 ከምዚ ኢሉ፣ ጥቕሲ 4፣ ካብ 4 ክሳብ 6 ከንብበልኩም። እንታይ ይብል? እግዚኣብሔር ድማ ንግዴዎን፣ "እዚ ህዝቢ እዚ ገና ብዙሕ እዩ፣ ናብ ማይ ኣውርዶም፣ ኣብኡ ንኣታቶም ክፍትነልካ እየ፣ ክኸውን ድማ እዩ፣ እቲ ኣነ እዚ ምሳኻ ይኺድ ዝብለካ ንሱ።" ዕዮ ገዛ ክወሃቦ ማለት እዩ። ኣብቲ ዕዮ ገዛ ድምፂ ኣምላኽ ዘይሰምዑ፣ በቲ ዕዮ ገዛ ዘይሰርሑ ነቲ ዕዮ ገዛ ኣይከዱን እዮም ኣብታ መንግስቲ። መንግስቲ ክብል ከሎ እምበኣር ብኣምላኽ ምምላስ፣ ምስ ኣምላኽ ምምላስ እዩ ማለት እዩ። ክኸውን ድማ እዩ፣ እቲ ኣነ እዚ ምሳኻ ይኺድ ዝብለካ ንሱ ምሳኻ ይኺድ፣ እቲ ምሳኻ ኣይኺድ ዝብለካ ዘበለ ኩሉ ንሱ ኣይኺድ በሎ። ሽዑ ነቲ ህዝቢ ናብ ማይ ኣውረዶ። እግዚኣብሔር ድማ ንግዴዎን፣ "ነቲ ከም ኣሳትያ ከልቢ ማይ ብልሳኑ ዝሰቲ ዘበለ ንኡ ንበይኑ፣ ነቲ ብብርኩ ተደቢሩ ዝሰቲ እውን ከምኡ ግበሮ" በሎ። ቁጽሪ እቶም ብኢዶም ንኣፎም ማይ ዝሰተዩ ከኣ 300 ሰብ ኮኑ። እቶም ዝተረፉ ኩሎም ህዝቢ ግና ማይ ክሰትዩ ብብርኮም ተንበርኪኾም ደነኑ። ስለዚ እግዚኣብሔር ድማ ንግዴዎን፣ "በዞም ብኢዶም ዝሰትዩ 300 ሰብኣይ ከድሕነኩም እየ።" እዚ እምበኣር ሜድያናውያን ከኣ ኣብ ኢድካ ክህበካ እየ። እቲ ህዝቢ ኩሉ ድማ ነፍሲ ወከፍ ነናብ ቦትኡ ይኺድ በሎ። ስለዚ ክንርዳእ ኣለና ሕጂ። እዚኦም እቶም ተረፍ ማለት፣ ኩሉ ግዜ ተረፍ፣ ተረፍ፣ ተረፍ። ብውሕዳት እያ ትግለጽ እታ መንግስቲ ኣምላኽ ነይራ ኣብ ብሉይ ኪዳን ማለት እዩ። ሳልሳይ ኣብነት ከኣ ኤልያስን ንበዓል ዘይሰገዱን ክንርኢ ኢና። ቀዳማይ ነገስት 19 ከምዚ ይብለና። ካብ ጥቕሲ 14 ከንብበልኩም እየ። ከምዚ ይብል ክሳብ ጥቕሲ 18። እዚ ጥቕስታት ዝነግረኩም ዘለኹ መታን ተመሊስኩም ክትምርምርዎ፣ ክሮስ ቸክ ክትገብርዎ ክትርእይዎ ድሕሪኡ እዚ ነገር እዚ ከኣ ንኣምላኽ ክትሓትዎ ከመይ ምዃኑ መንግስቲ ኣምላኽ ክፈልጡ ኣዝዩ ወሳኒ እዩ። ኣብ ብሉይ ኪዳን እየ ዝዛረብ ዘለኹ ሕጂ ኣነ ማለት እዩ። ብዛዕባ ሓድሽ ኪዳን ከመይ ገይሩ ከም ዝተዛረበ እግዚኣብሄር እንታይ ምዃኑ ሓድሽ ኪዳን ከመይ እዩ እዚ ነገር እዚ ከኣ ቀስ እናበልና ክንሪኦ ኢና። ስለዚ ናይ ሎሚ መዓልቲ ቀዳማይ ክፋል ይኸውን ማለት እዩ። ቀዳማይ ነገስት ምዕራፍ 19 ጥቕሲ፣ ካብ ጥቕሲ 14 ክሳብ 18 ከምዚ ይብለና። ንሱ ኸኣ ደቂ እስራኤል ኪዳን ሓዲጎም፣ ኤልያስ ዝዛረቦ ዘሎ፣ ንመሰውኢታትካ ድማ ኣፍሪሶም፣ ንነቢያትካ እውን ብሴፍ ቀቲሎምዎም እዮም እሞ፣ ስለዚ እግዚኣብሄር ኣምላኽ ሰራዊት ቅንኣት ቀኒኤ ኣለኹ። ኣነ ኸኣ በይነይ እየ ተሪፈ ዘለኹ፣ ንነፍሰይ ድማ ክወስድዋ ይደልይዋ ኣለዉ በለ። ተበላሸወ ሕብረተሰብ ማለት እዩ ኩሉ ግዜ። ካብ ማእከል ተበላሸወ መንግስቲ ኣምላኽ ግን ኣላ። ክብሪ ንኣምላኽ ይኹን፣ የሱስ ጎይታ እዩ። ተረፍ ኣሎ እግዚኣብሄር ኣብ ብሉይ ኪዳን ክነግረና እዩ። ሕጂ ናይ ሓድሽ ኪዳን ክንዛረብ ኢና ካልእ ግዜ። ስለዚ እግዚኣብሄር ከኣ፣ "ኪድ ብበረኻ ደማስቆ ኣቢልካ በታ ዝመጻእካያ መንገዲ ተመለስ። ኣብኣ ምስ መጻእካ ድማ ንሃዛኤል ኣብ ሶርያ ክነግስ ቅብኣዮ። ንየሁ ወዲ ኒምሺ ኸኣ ኣብ እስራኤል ክነግስ ቅብኣዮ። ንኤልሳእ ወዲ ሻፋጥ በዓል ኣቤል ሜሆላ ድማ ኣብ ክንዳኻ ነቢ ክኸውን ቅብኣዮ። ክኸውን ከኣ እዩ፣ ነቲ ካብ ሴፍ ሃዛኤል ዝሞለቐ የሁ ክቐትሎ እዩ፣ እቲ ካብ ሴፍ የሁ ዝሞለቐ ድማ ኤልሳእ ክቐትሎ እዩ። ኣነ ግና ንበዓል ዘይተንበርከኻሉ፣ ንበዓል ዘይተበላሸዉ፣ ብጽድቂ ዝመላለሱ፣ ንዓይ ዝሓረዩ፣ ምሳይ ዝኸዱ እዩ ማለት፣ ኣብ ናይታ መንግስተይ ህዝቢ ኣለኒ። እንታይ ማለት እዩ? ኣነ ግና ንበዓል ዘይተንበርከኹሉ፣ ኩለን ኣብራኽን ዘይሰዓማ ኩሉ ኣፍን ኣብ እስራኤል 7000 ሰብ ንኣይ ከትርፍ እየ ይብል። ኣገባብ ምትራፍ ማለት ኣብ መንግስቲ እምበኣር ንበዓል ዘይሰገዱ፣ ምስቲ ሕብረተሰብ ዘይተበላሸዉ፣ ንኣምላኽ ዝሓረዩ፣ ምስ ኣምላኽ ዝመላለሱ። እዚ እዩ ነይሩ እቲ ናይ መንግስቲ ኣምላኽ ኣብ ብሉይ ኪዳን። ሕርያ ናይ ኣምላኽ፣ ንኣምላኽ ዝሓረዩ፣ ምስ ኣምላኽ ዝመላለሱ፣ እግዚኣብሄር መንግስቱ ኸኣ ዝገልጽ ነበረ ብኣ ማለት እዩ። መንግስቱ ኸኣ ትረአ ነይራ ኣብ ህይወቶም ማለት እዩ። ስለዚ እታ መንግስቲ ኣምላኽ ሲ ክንሪኦ ክንክእል ኣለና። እዚ ግን እዚኦም ተረፍ እዮም ነይሮም፣ ውሑዳት እዮም ነይሮም። ኣብ ሓድሽ ኪዳን በንጻሩ፣ በንጻር ናይ ብሉይ ኪዳን ማለት እዩ፣ ብሒደት ጀሚሩ። እቲ ብዙሓት ጀሚሮም ናብ ሒደት ጸርዮም ማለት እዩ። ኣብ ሓድሽ ኪዳን ግን ብሒደት ጀሚሩ ናብ ብዙሓት ይኸይድ ማለት እዩ። እንድሕር ርኢናዮ ኸኣ ንሳ ንኹሉ ድዋዕዋዕ ተብል ርኢና እታ መንግስቲ ናይ የሱስ ማለት እዩ። ኣብዚ ኸኣ ብሒደት ጀሚራ፣ ጎይታ ብሒደት ጀሚሩ ወይ ድማ እታ መንግስቱ ብሒደት ጀሚራ እንዳበዝሐት ከም እትኸይድ ኣብ ሓድሽ ኪዳን ኣንጻር ናይ ብሉይ ኪዳን ማለት እዩ። እንታይ እዩ ኣብ ሓድሽ ኪዳን ብኣንጻር ናይ ብሉይ ኪዳን ብሒደት ጀሚሩ እንዳበዝሐ ይኸይድ ወይ ድማ እንዳዓበየ ትኸይድ እታ መንግስቲ። ደጌታ ሲኦል ኣይስዕርዋን እዮም። ንኣብነት ንርእዮ ናብ ጎይታ ብ12 ጀሚሩ ናብ 70፣ ድሓር ከዓ ናብ 120፣ ድሕሪኡ ናብ 3000፣ ከምኡ እንዳበለ እቲ ቁፅሪ እንዳወሰኸ እንዳወሰኸ ይኸይድ ነይሩ ማለት እዩ። እዚ ክንፈልጦ ንክእል ኣለና። ስለዚ እታ መንግስቲ ኣብ ሓድሽ ኪዳን እቲ ካይዳኣ ካብቲ ናይ ብሉይ ኪዳን ዘፍልዮ ብሒደት ጀሚራ እንዳበዝሐት እናሰሰነት ትኸይድ፣ እንዳዓበየት ትኸይድ፣ እንዳወረሰት፣ እና ምድሪ ትመልኣ ምሽ ነይሩ፣ ንምድሪ ክትመልኦ እያ። መንግስቲ ኣምላኽ ንኹሉ ክቆፃፀር እዩ። መንግስቲ ኣምላኽ ንኹሉ ክቆፃፀር እዩ። ስለዚ እታ መንግስቲ ኣምላኽ ንኹሉ ከዓ ትስዕር፣ ደጌታ ሲኦል እውን ኣይስዕራን እዩ። እዚ ክንፈልጦ ንክእል ኣለና። ስለዚ እዚ እንድሕር ተረዲእና፣ እዚ ሕጂ እቲ ሓሳባና ብዛዕባ መንግስቲ ኣምላኽ ኣዝዩ ንጹር ክኸውን ኣለዎ። ስለዚ ንስኻ ናይዛ መንግስቲ እዚኣ ዜጋ፣ ካህን፣ ንጉስ ኮይንካ፣ እግዚኣብሔር ከኣ ንዓኻ ንጉስካ፣ ንሱ ንጉስ ነገስታት፣ ንስኻ ካህን፣ ካብኡ ትሰምዕ፣ ህይወቱ ተንጸባርቕ፣ ትነብሮ ህይወት ብናቱ ናይ እምነት ስርዓት እትመላለስ እዩ እታ መንግስቲ ኣምላኽ። ኣብ ቀጻሊ ካልእ ግዜ ክንሪኦ ኢና፣ ግን ክንፈልጦ ዘለና ብዙሕ ርድኢታት ኣሎ። እቲ ትኣምኖ፣ እቲ ትርድኦን ኣዝዩ ወሳኒ እዩ። ኣብቲ ትነብሮ መዓልታዊ ህይወትካ እውን ጽልዋ ኣለዎ። እንድሕር ደሓር መጻኢ እዩ፣ ምጽኣት ዶ ክትብል እንድሕር ግዜኻ ተሕልፎ ኣሊኻ ኾንካ፣ ደሓር ሓንቲ መዓልቲ ከምዚ ክኸውን፣ ጎይታ መጸ ከምዚ ክኸውን እንዳበልካ ደይኮነሲ፣ እቲ ጽሑፍ ዘሎ ኣብ ሓድሽ ኪዳን ከምኡ ክብል ከሎ ንምንታይ ጳውሎስ ከምኡ ክንሪኦ ንክእል ኣለና። ስለዚ ንሕና ኣምላኽሲ ዝሃበና ህይወት ኣሎ። መንግስቱ ኣባናን ብኣናን እያ። እታ መንግስቱ ኸኣ ንሱ እዩ ዋናኣ ማለት እዩ። ንሕና ኸኣ ናቱ ኢና ማለት እዩ። ናቱ ኮይንና ኸኣ ብኡ ንነብር ኣብዚ ሕጂ። ከመይ ንነብር ከኣ ኣብ ካልእ ግዜ ክንሪኦ ኢና። ስለዚ እግዚኣብሔር ይሓልየልኩም እዩ። እግዚኣብሔር የፍቅረኩም። ነዚ ናይ ሎማዓንቲ ትምህርቲ ደጋጊምኩም ስምዕዎ፣ ረእይዎ፣ ሕቶ ተልዩኩም ጽሓፉ። እቲ ትምህርቲ ክቕጽል እዩ። ናይ ሎማዓንቲ ቀዳማይ ክፋል እዩ ከም ዝበልክዎ። ስለዚ ንመንግስቲ ኣምላኽ መኣስ፣ ኣበይ፣ ከመይ ኣጀማምራኣ ከመይ ምዃኑ ርኢና፣ ኣብ ብሉይ ኪዳን ከመይ ከም ነበረት እየ እዛሪበ ኣለኹ። ኣብቲ ትንቢት ዳንኤል ከኣ ምዕራፍ 2 ዘሎ ከመይ ከም ዝኸውን፣ ንኹሉ ከም ዝድዕሙኽ፣ ኣብ ኩሉ ከኣ ከም ትመልእ ድሕሪኡ፣ ኣብ ቅድሚኣ ደው ክብል ዝኽእል ከም ዘየልቦ፣ መመለሻ ከም ትስስን እዩ። ደሓር ከኣ ፍሉይ ትኸዶ ቦታ፣ ሰማይ ገለ እንዳበልካ ኣይኮነን እቲ ርእስቲ። ምኽንያቱስ ብኸምኡ ሕጂ ሰባት ቁዛመ፣ ቃንዛ፣ ዝስልችዎም ከኣ ሰባት ኣለዉ። ምኽንያቱ ትሰምዕዎ ዘሰልቹ እዩ እቲ መልእኽቲ። የሱስ ግና ኣብ ማእከልኩም ኣላ፣ ምሳኹም ኣላ፣ ኣባኹም ኣላ እዩ ዝብል። ምኽንያቱ ንሱ እዩ ባዕሉ። ከይዱ፣ ናበይ ከይዱ የሱስ? ክምለስ እየ፣ ኣባኹም ማሕደር ገብር እየ ይብል። ንሕና ቤት መቕደስ ኣምና ንብል፣ ኣምላኽ ኢና ንብል። ንሕና ማሕደር ናይ መንፈስ ቅዱስ ኢና። ናበይ ደኣ እዩ ከይዱ የሱስ? ምሳኻትኩም ከኣ ክሳብ መወዳእታ ዓለም ኣለኹ ይብል። ከምኡ ኢልዎም። ስለዚ ዘይገደፎም፣ ዘይገድፍ ተደኣ ኮይኑ፣ ምሳኻ እንድሕር ኣልዩ ኮይኑ፣ እታ መንግስቱ ሲ ናበይ ኢኻ ትረኽባ? ትኸይድ፣ ናበይ ትኸይድ? ናበይ ትኸይድ? ናብ ዲዝኒላንድ ትኸይድ? ናብ ገለ ትኸይድ? ከምዚ ካልኦት፣ እቲ ሓቂ፣ ስለዚ ቅዱስ ጽሑፍ እውን ኣይድግፎን። ንሕና ግን እታ መንግስቲ ኣምላኽ እንታይ ምዃና፣ ኣብ ብሉይ ኪዳን ዝትንከ እምኒ ኩሉ ምስልን ጽላሎትን ከም ነበረ፣ ንሕና ግን እንታይ ከም ምዃና ክደግመልኩም ናይ መወዳእታ ምዕራፍ 12፣ እታ መወዳእታ ክውድኣላ ዘለኹ ምዕራፍ 12፣ ዕብራውያን ዘንበብኩዋ እንታይ ይብል? ከም በልኩ መለሸ ብኣ ክውድኣልኩም። ዋላ ቀዳማይ ቆሮንቶስ 15 ክደግመልኩም፣ ምኽንያቱ ኣዝዩ ኣገዳሲ እዩ። እንታይ ይብል ኣሎ? ንስኻትኩም ሲ ናብቲ ብኢድ ዝትንከን ብሓዊ ዝነድድን ከረን፣ ናብ ጣቓን ጸልማትን ህርህርን ናብ ቃና መላእኽቲ። ስለዚ ናብ ዝትንከ ይኹንኩም መጺኹም ንስኹም ይብል ኣሎ። ዘይትንከ፣ ኢድ ዘይተንከያ ኸኣ ኢልና ንሕና። ብኢድ ዘይኮነት፣ መንፈሳዊ፣ መለኮታዊ ሕጂ እቲ ህይወት። ብሓዊ ዝነድድን ከረን፣ ናብ ጣቓ ጸልማትን ህርህርን ናብ ቃና መለኸትን ናብቶም እቶም ነቲ ቃሉ ዝሰምዑ ወሲኹ ከይዛረቡ ዝለመኑ ድምፂ ቃልን ኣይበጻሕኩምን። ከምኡ ኣይኮነን ንስኹም በጺሕኩሞ ዘለኹም። ሕጂ ካልእ እዩ በጺሕኩሞ ዘለኹም። እንታይ በጺሕኩሞ? እቲ በጺሕኩሞ ዘለኹም እንታይ እዩ? ንስኻትኩም ግና ናብ ከረን ጽዮን፣ ናብታ ከተማ ህያው ኣምላኽ ሰማያዊት ኢየሩሳሌምን ናብቶም ኣላፋት መላእኽትን ኢኹም ዝበጻሕኩም። ዝበጻሕኩም እብሎም ኣሎ። ክትበጽሕኹም ኣይኮኖም ዝብሉ። ስለዚ ኣብቲ ህላወ ናይ ኣምላኽ እንድሕር ኣሊኻ፣ መንግስቲ ኣምላኽ ኣባኻ ኣሎ ማለት እዩ። ናብ ጉባኤ ኩሉ፣ ናብ ማሕበር እቶም ኣብ ሰማያት ተጻሒፎም ዘለዉ በኹራት፣ ናብ ኣምላኽ ፍርሃት ኩሉ ናብ መናፍስቲ እቶም ፍጹማን ጻድቃንን ናብ የሱስ ማእከላይ ሓድሽ ኪዳን። እምበኣር እቲ ሓድሽ ኪዳን እምበኣር እዚ እዩ ነይሩ። እቲ ዝነበረ ጽላሎት እዩ ተፈጺሙ ማለት። ሕጂ የሱስ ኢኻ ፈጻሚ፣ ክብሪ ንስሙ ይኹን። ንሳ ኢኻ እታ መንግስቱ ማለት እዩ። መንግስቲ ናይ የሱስ እያ። እሱ ይብለና፣ ካብ ስልጣን ጽልማት ናብ መንግስቲ ፍቅር ወዱ ኣእትወኩም ይብለና። ከእትወኩም ኣይኮነን፣ ክትኣትዩኹም ኣይኮነን፣ ኣእትዩኩም ይብለና። ስለዚ ናበይ ኢኻ ትኸዶ ንስኻ? ናበይ ክትኸዲ ንስኺ? ናብቲ ካብ ደም ኣቤልን ዝሐሸ ዝዛረብ ምንጻግ ደምን በጺሕኩም ኣለኹም። ስለዚ በጺሕካ ኣለኻ፣ በጺሕካ ኣለኻ፣ ትኸዶ ናበይ ኢኻ ትኸይድ? ካልእ ከኣ እንታይ? ቀዳማይ ቆሮንቶስ 15 ከምዚ ገና ኸ ካብ 46 ክሳብ 47፣ ቀዳማይ ቆሮንቶስ 15 ካብ ጥቕሲ 46 ክሳብ 47፣ ገና ቅድም እቲ ነፍሳዊ እዩ እምበር እቲ መንፈሳዊ ኣይኮነን። እምበኣር እቲ ኩሉ ዝነበረ ብሉይ ኪዳን ነፍሳዊ፣ መንፈሳዊ እምበኣር ክንነግሮ ጸኒሕና፣ ክግለጽ ጸኒሑ ብንኣብነት ኩሉ ምስሊ እዩ ነይሩ፣ ጽላሎት እዩ ነይሩ። እቲ ቀዳማይ ሰብ ካብ ምድሪ ኮይኑ መሬታዊ እዩ፣ እቲ ካልኣይ ሰብ ግና ካብ ሰማይ እዩ ማለት እዩ። ስለዚ እዚ እምበኣር ሕጂ ዘለና ንሕና። ስለዚ ንሕና ሓደሽቲ ፍጥረት ኢና ማለት እዩ። ብዛዕባ እዚ ክንዛረብ ካልእ ግዜ፣ እዚ ክንፈልጦ ዘለና ግን መን ምዃንና ንሕና፣ እታ መንግስቲ ኣምላኽ እንታይ ምዃና ክንፈልጣ ኣዝዩ ወሳኒ እዩ። ስለዚ ሲሪየስ፣ ብዕቱብነት ንርኣዮ ነዚ ነገር እዚ። ከመይ፣ እንታይ ማለት መንግስቲ ኣምላኽ? ትሚ ቃላት ምድርባይ ኣይኮነን። እቲ ትኣምኖ ዘለኻ እንታይ ኢኻ ትኣምን ዘለኻ? እቲ ትኣምንዮ ዘለኻ እንታይ እዩ? እቲ ትኽተሎ ዘለኻ እንታይ እዩ? እቲ ንኣብነት ባይብል ስታዲ ዶ ገለ ዶ፣ ነፍሳት ምምጻእ እዩ ገለ ክትብሎ ዘለኻ ስለምንታይ ኢኹም ትገብር ኣለኻ? ደቂ መዛሙርቲ ምግባር እንድሕር ተባሂሉ ስለ መጽሓፍ ቅዱስ ዝመሃሩኻ፣ እቲ መጽሓፍ ቅዱስ ኣመሃርኦም፣ ሕቶታት ስለ ዝመለስካ፣ ወረቐት ስለ ዝሃቡኻ፣ ሰርቲፊኬት ስለ ዝሃቡኻ፣ ኣባላት ስለ ዘበዛሕካ ድዩ እታ መንግስቲ ኣምላኽ? ዋላ ከመይ እታ መንግስቲ ኣምላኽ? ሕጂ ኣንተ ወይ ኣብሪሄ ነይረ ማለት እዚ ኩሉ ናይ ዲኖሚኔሽንስ ዝተፈላለየ ርድኢታት ሃልይዎ፣ ዝተፈላለየ ከኣ ምስቲ መንግስቲ ኣምላኽ ፍጹም ዘራኽብ ዘይብሉ፣ በንጻሩ ከኣ ምስኡ ዝጋራጮ እዩ እሞ፣ ስለዚ ኣነ ብትሕትና ሓተካ፣ ሓተኪ፣ ነቲ ትኣምኖ፣ ነቲ ትፈልጦ ደጊምካ ክትርእዮ፣ ንመንፈስ ቅዱስ ትሓትት፣ ሲሪየስ ከኣ ኸውን፣ ብዕቱብ ነገራት ክትርእይዎ ኣዝዩ ኣገዳሲ እዩ። እግዚኣብሔር ይሓልየልኩም እዩ፣ እግዚኣብሔር የፍቅረኩም እዩ። ኣብ ቀጻሊ ሰንበት ካልኣይ ክፋል ሒዘ ናይ ሎማዓንቲ ርእስቲ ክመጽእ እየ። ክሳብ ሽዑ ግን ጸጋ ጎይታና የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን። ጓሳ ከም ዘለዋ ነብሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ኣቦ ከም ዘለዋ ነብሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ።